سلام سر እግዚአብሔር ከመይ ውዒልኩም ከመይ ቀኒኹም? እግዚአብሔር መስገን ኩልኩም ስድራ መድህን ዓለም ብሰላም ብሓጎስ ተራኸብና አሜን። እሺ ክንጅምር ንኽእል ኢና ኣቦና ሬዶ ኮይና ኣላ ንሓንዲኹም እግዚአብሔር መስገን ኣቦና እግዚአብሔር መስገን ካብ ሰላም መጻኽና ወልና ኳ ሰላም ጽናሕኩም እግዚአብሔር ይመስገን አቤት እሺ ሁሉኩም ቤተሰብ መድኃኔዓለም መመርከም አይልክን እግዚአብሔር ይመስገን አረ نجمرنا فادينا ወቦና اسمع بولو منفس قدس هذا أملاك وقدس الثلاثي ذا منوت مهاتن كدا كسيطان بكن مزات مية قدس بيت كريستيان انت يتسم يا مريم سيان العالم بالعالم عالم ناكتك جن سبحك نباركك جن تأمنك كنسلك جن وسوكا كن جنك جن كن لسمك قدس ساقل لك أزلك ساقل كل بركولك يتكن كل لسان أنت وتعملك عملك وأجزاء جاس ونقصنا جاس أملاك أنت لكل جس ولكل نفس نسوا كان نبكى من مهارنا قدس ولكم ديبلا أنت مسسوت تصلي كما زبلو قدوس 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 እግዚአብሔር አምላክና ዘነበርካ ዘለኻ ኩሉ ሕሊፍ ካርማን ዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ አምላክና نخبرك نمسكنك نقلقلك نقزاك في الجميل نار ما نسجدلك ساعات معلتي زبارك لنا نسخا خمو ساعات زامش زياد ما بارك لنا منفسك مرحنا حيل خادق فنا قبرنا حديقات عرقنا كم حرت كم بدلنا يتخيدنا نصوم زلنا صوم دما نبوتاتنا نبيات كم تقبل كالهم تقبل لنا سخاتو لدلو لبي زدالو صومن صلاتن سبعين قبل لنا سلام جميرك سلام فتصمنا برهان ددات كادما بدحان سلام أبصحنا ناب حمام زلو فوصلنا بحزن زلو صنان علنا تجنقم زلو رهولهم طميام زلو نسعلنا بسقام نفسه تعصف تحلنا فحز ولا أقبلنا وفرو دحانيته الناس قش كلهم دما كام قشهم دحان لسلنا بنا يدينا قدس رنجر مريم مالادنت بنا ملاعب ترادعنت بنا نبيات نهاريات صادقان سمايتات صلوتات فلينا كم تنهاريات زمهار كايم أب سمايات نبر ربنا نبلنا نسوعك لنا سمايات نبر ربنا سمكا يقدس من قصات نسا فاركا خمتا أب سمايكم بدما مدري يكون على تمجبنا على محبنا نحن عنز بدلنا بدلهم كنت حدقنا لهم بدلنا ناسان وندقنا كفا دحنا نمبر فتنا يتأتونا من قصن حيلين كبرين نزل عالمنا كايما أمين وزت يا مريم من أي قدس قبر ملا سلامتا سلام لك اللخوب حلنا خدن قليخي بسقاخون دن قليخي أدى إجابير تواد قويتا سراوي سلام لك اللغو نسوكا نسو برغتيخ براكر سخم برغوي أومل تسقى إجابير مساقي قوف الست دس والكي حتى أتناصر يلنا نفتو ودقي يسكر سوس من تانا حرات لمن لنا أمين تاوي شرق جينا عملا كنون يسكر سوس لاني كانا سرايات يادم ساتي أبسا والدور أبر كسات برهان أنتم عوية كانت عوية كانت تران سايركو سانت وبس مكم كنا فتانا ونصحانا يرسين سكولان سمي زيو مهارنا كورسوس مال عصر تغلطه زيو مهارنا كسوس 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 كمان بنت اجزيتنا مريم مهارنا كورسوس مال عصر تغلطه بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهارنا كسوس بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهارنا كسوس بنت اجزيتنا مريم هانكسوس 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 بنت اجزيتنا مريم مهارنا كرسوس ذا سعادي آمن بارسقا قويتانا إيس كرسوس أما قبرن نفسنتا ساعات معالتن إياه كمون دك أسام سال مسل زغوني كمون داتا قزي عد مسل تغصر نيمس غانا سخلوت سناي نقر نقبرلنا يغرب هالي جيا بهير
أبون قويتنا أملخنا مدحنا يسكر صدنا مسكونا لنا صبرنا رديناني علونا نقربنا تقبلنا أنت ما أقبلنا نطمئنا سعادة يونا بصحنا أيو الجمعة عد السعادة ديان كل زمن وطنان فسم سلام حلونا كل زعجابي راملخنا لمنو لنا وقويتنا جابير كل التعز أبون قويتنا أملخنا مدحنا يسكر صوص جعلوا كل قبرين من كل قبرين أو يشتغل قبرين مسكنك لنا سلا سور كانان زردا كانان زحل كانان نبقاون سلا زقرب كانان تقبل كانان سلا زعب كانان زطنع كانان سعادة يعون سلا زبصح كانان مسكنك وقويتا يقرب لنا وما فكر سب سلا زل منك لنا كم محرد كاون لنا إذا قد السعادة ديان كل زمن وطنان نغاب مفراب بفصم سلامكم بتصم بنا كل قناتن كل مكران وبهم قولون زغنا كل قبر سيطانين مخرقوا فاع السباتن من العال سلان وقويتا كبيرح كاب كل حزب خاونارح كاب زرياب زلنا يبوتاونا رح نتعامل زحشن عزلنا ثمانيا من كربيتن كل حيد سلان كرق سلطان ذهب كان نسخاهم كاب كل خفاع دحننا والها نمبرنا فتنا يتأتونا هذا ودخا قيدنا أملغنا ودحنا يسكرسس من تفقر سويل وزقو برام حراتن رقلتان شغا معرم خوم زغنا منفذ كدسن بسكانا سنعاتم بوزر لك من كل سعن زل عالم أمين يعني الصحابة مزمور 51 وأملاك كم سالخا محرني كم تعبير راغ أبساي دمسس كاب أبساي أصبيك حسبني كاب حاتياتي وناطريني أنا أبساي فلتعلق مو حاتياتي كل جزيب كلمة أيو زربا خاص عاد فردخان صوم كاتر كبسي أنا نعقات راي بدلكو أبكن مخا أكي قوركو نهو أبسات ولدكو نيكا أب حاتياتا نستني نهو أنا حق أو اشتغاتر اليو أبحبو انتوام مهارني من تغصر تسمع الزات ريني كبر القص عدو صبني تنزغت قد كاين عصم تحقو ساس باتان حقو سناس معني قد كاخا بحاتياتي كبولو نبزل أبساون دمسسو وأملاخ صوري لب فتر اللي صنع منفس كاوشتي حدث كاب قد كاي دربيني حقو اسمدحان كامل سلي فقادنيا منفسون دقفني ما قد خان مفرس خمرم إيه حتى أنا بخاخم اللس إيام وأملاخ مدحاني كاب عداد ما نقفني لساني نصرك هالو الكتب لوليا ويتاي أفاي مسجانا خنقرس خنا فريكفت مسوعات بهاب بلكاني تزايكون اسم أقرب كل كانر مسوعات مرارايت بقوني غامو مسوعات أملاخ سور منفسي وأملاخ نسورون كت نبايتو نقانيخا نسيام صدقا سناي قبر الله مكاتيات إرساليم ندا شو مسوعات صدقي بزحر مسوعاتي ومل مسوعات بهاك بلكايو شو عم مسوي خارح وغرب الكايوم هالليلويا صلاة جزيرة قاس نكرسون حسين أملاخي مسجانا أقرب له حاتياتي حد قال لك إلمن آمين. أبونا بملأك السلام مزمور داويت مبل 230 أدينا إلسابيت مزمور داويت مبل 231 أبونا بمرجيتا مزمور داويت مبل 232 أنا مزمور داويت مبل 233 كتصليه ماما بري مزمور داويت مبل 234 ممهر سارة مزمور داويت مبل 237 ماما رزنت مزمور داويت مبل 238 ماما ملو مزمور داويت مبل 241 ماما بري مزمور داويت مبل 242 ممهر سارة مزمور داويت مبل 246 ماما رزنت مزمور داويت مبل 247 ماما ملو مزمور داويت مبل 248 هللويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቲ ኣመስግንዎ ብዘለኹም ሰራዊት ኣመስግንዎ ኣቶም ፀሓይን ወርሕን ኣመስግንዎ ኣቶም ብርሃት ከዋኽብቲ ኣመስግንዎ ኣቶም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም
ኣቆሞም ዘይሓልፍ ሕጊ ከኣኸቦም እግዚአብሔር ካብ ምድሪ መስግንዎ ኣቱም ገበላት ባሕሪ ማዕሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ወቡላን ኣቱም ኣኽራን ኮራቢትን ኩልኹም ፈረይቲ ኣዋምን ፅሕድታት ኩልኹም ኣራዊትን ኩልኻትኩም እንስሳን ለመምት ትብሉ ነፈርቲ ኣዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድሪ ኣጓብዝን ጎራዝትን ዓበይቲ ምስ ንእሽቱ ስሙ በይኑ ልዑል እዩ ኣሜን ግርምኡ ኣብ ልዕሊ ሰማይ ምድርን እዩ እሞ እስም እግዚኣብሔር ኣመስግንዎ ንህዝቡ እውን ቀርኒ ኣልዓለ ስለኩሉ ቅዱሳን ደቂ እስራኤል እቲ ዝቐረቦ ህዝቢ የመስግኖ ኣሎ ኣሜን ሃሌልያ ሃሌልያ ስለ ቃላት ክብሪ ምስጋና ይኹን ዝተባበኒ ዕድል ይቀኒየለን አሜን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ዝጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምሳኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ኣሜን ኣዴና ኤልሳቤጥ እንሆ ኣብ ቅድሚ እቲ ኹነት ፈራዲ ክኸውን ተዳልየ ኣለኹ ኣራይ ውይ ከይዱ ጠፊኡ ረኣያ ዳ ኣበይ ቢለ ክሪኦ ዳ ኣበይ ቢለ ክመልሶ ይኽ ዋይ ብሓንቀስ ኢልክን ረኣያ ክትረኽባ ኢኻ ትንታይ ሽሙ ኮይቶ እቲ ጨሪሱ እቲ ፕሮግራም ኮይ ጠፊኡ እሺ ሓራይ ስእልኩም ጥራይ ዝርኢ ዘለኹ ይረኣየኩም ኣሎ ዶ ይቕሬታ ስእልኩም ጥራይ ዝርኢ ዘለኹ ይረአየና ኣሎ ይረአየና ኣሎ ምንታይ ዳ ክትንክፌ ክመልሶሞኒ ብሓንቀስ በቃ ረኺበያ ቴንኪዩ ረኺበያ እሺ እኖ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነንን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድህንኪ በንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማፀኒ ስብሃት ለኣብ ወወልድ ወመንፈስ ቅዱስ ኣሃደ ኣምላኽ ኣሜን ሶሪ ምችብ ኣሜን ማማ ብረይ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንፁህ ዝኾነ ምክንያት መሃለወክን ነይሩ ግን ከ እቲ ፅዩፍ ዝኾነ ተግባራት ግን እቲ ሕማቅ እከይን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣትን ተፀጢሕኺ ኣንቲ ሸለልትና ከዳእ ስጋኺ ኮለኽ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕን ዘርዕድን እስንብድ ነቲ ዘለኣለማዊ ፍርድኻ እንበርከኽ በታ መለኮታዊት ነፀብራቕ ብርሃንካ እንቀጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ የቕረበለለይ እብል ኣለኹ ይእዘኒ ወዘልፈኒ ወለዓለም ዓለም ኣሜን ኣሜን መምህር ሳራ ወንፅቲ ድንግል ንጽሕቲ ድንግል ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ምግጋይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕ እዩ ነታ ህመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ
ናብ ጸሎትን ምንቅቃሕን ኣበግስ እያ። ምክንያቱ ንስኺ ከኣሊትን ምህረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ ኣሜን። ሃሌሉያ ኣሜን ሃሌሉያ። ማማረዘነት ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና። እሺ ቃል ህይወት ይስምዓልና። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ካባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩለን ንዓኻ ይፅበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ርዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ይትንፀገኒ። ኦ ጎይታ ንዓኻ በዲለ እየ እሞ መሓረንን ንነፍሲ ኣድሕና እናበልኩ ጽሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብርካ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከዓ ናብ ቁንዓት ልቢ ትምፃእ። ፀጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ነበርካን ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ስናይ እዩ እሞ ምሕረትካ ትፅባሕ ሓቅነትካ ድማ ለይተለይተ ዘንቱ እዩ። ኣሜን። ማማ ሙሉ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል መንታና ዝተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና። ምስጋና ነቦን ንወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኣሜን። ኦ ጎይታ ኃጢአትና ሓደገልና። ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቅረበለልና። ኦ ጎይታ ንሕማት ካብ ፀሓዮሞ ምእንቲ ትቅዱስም ካልካ ፈውሶም። ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ማዕረፍ። ኦ ካብ ሓጢአት ንጹህ ዝኾንካ ጎይታ መሐረና። ኦ ካብ ሓጢአት ንጹህ ዝኾንካ ጎይታ ርድአና። ልማናና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባርኸና። ኦ ጎይታ ብቕዓት ግበረና። ብምስጋና ከምዚ ኢልና ክንጽሊ ብሰማያት ክነብር ኣቦና ስምካ ይቀደስ፣ መንግስትካ ትምጻእ፣ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕናኸ ድንግል ኢኻ ሽጋኸውን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን። ኣሜን። ኣዴና ኤልሳቤጥ ምስጋና ንቅድስት ድንግል ማርያም። ምስጋና ንቅድስት ድንግል ማርያም። ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዲ ክርስቶስ ሰላም ንብለኪ። ምእንቲ ሓጢአትና ተሓድገልና ናብ ፍቅሪ ወድኺ ጸሎትና ኣዕርግልና።
ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንኃጢአት ነፍስና ሓዲጉ ክምሕረና ናብ ጎይታ ንምልና ኣብ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማሊት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምንና። ኦናይ ሓቂ ንግስቲ ድንግል ሰላም ንብለኪ። ወመዕማንኤል ኣምላኽና ዝወለድክልና ኩርዓት ዘርእና ሰላም ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣመላሊት ሓጢአትና ምእንቲ ካድገልና ትዘከርና። ማማ ብረይ መእተው ጸሎት ሃይማኖት። መእተው ጸሎት ሃይማኖት። ኦ ኣዲ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለ ዝወለድክልና መጺኻን ነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሃኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማዕታት ኣኽሊሎም፣ ንጻድቃን ዕልልቶኦም፣ ንቤተ ክርስቲያን ጽንዓት፣ ንሓጥእ ሕድገት ብሓደ ዝመለኮተ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን አሜን። አቤ መርጌታ ናይ ሃይማኖት ጸሎት። ቃል ህይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስ እህሉ ብዝኾነ ወልደ ኣብ ዋህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ቅዱሳት መጻሕፍቲ ከም ተጻሕፈ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ብየማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ ይልዕል ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢአት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር። አሜን። ኦ ጎይታ ጸሎትና ሰሚዕኻ ሓጢአትና ሓደገልና። ክርያላይሶን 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 ትራላይሶን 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 ክርያላይሶን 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 ትራላይሶን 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 ላይሶን ክርያላይሶን ክርያላይሶን ትራላይሶን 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 ክርያላይሶን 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 ትራላይሶን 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 ላይሶን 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 ክርያላይሶን ትራላይሶን ትራላይሶን መምህር ሳራ ቅዱስ ቅዱስ
ቅዱስ ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ ትመልክ እግዚአብሔር ኣቦ መሃረና። ኦ ጎይታ ሰራዊት ኣምላኽ ኃይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ህደር፣ ንበደልና ይቕሬታን ምህረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ኃጢኣትና ምንትቲ ኣብ ልዕሊና ስመ ቅዱስ ስምካ ኢልካ ኦ ጎይታ ይቅረበለልና። ኦ ጎይታ ከም ምህረትካ ዳ እምበር ከም ብዝ ኃጢኣትና ኣይኹን። ብቑዓት ግበረና። ምስጋና ከምዚ ንጽል በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ ወጎይታ ብቕዓት ግበረና። ምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕምሰና እንድግልና ክፋድሕነና እምበር ኣብ ፈተና ይትእትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕድናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓርቀና ንሕደገልና። ወኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፋእትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ኣለኣኸልና። ብፀጋን ብርህራያን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ሃብወት መንፈስ ቅዱስን ምስጋና ይግባአካ ሕጅን ንዘለኣለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን እቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማነና ትቐበል ህይወትና ቃንዓልና ትእዛዛትካ ክንገብር ምርሓና። መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ኃጢአትና ሓደገልና ካብ ኩሉ ክፉዕ ሓዘንን ስቅያት ብርዳእና ብህልውናም ከነቀቡ ቅዱሳን መላእኽትካ ሓልወና ኣብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና። ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕወሳና ንድገልና ካብ ክፋድ ሕና እምበር ኣብ ፈተና ይትእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕድናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚኣብሔር ይቀበሎ ክብርና ምስጋናን ንኣምላኽ ይኹን። ተረፈ ግዜና ድማ ኣምላኽ ይባርኸልና ኣሜን። ስለ ዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ። ካብ ዝቐፂልና ከም ፍቃድ ኣምላኽ ከምቲ ልሙድ ኩሉ ግዜ ኣብ ነፍሲ ወከፍ ሰሉስ ድሕሪ ቀትሪ ካብ 6 ክሳብ 8 ብቤተ ክርስቲያንና ዝወሃበና ትምህርቲ ንባብ ኣስተንትኖን ሕቶን መልስን ናይ ሃይማኖት ኣበው
ንሎም ድማ ከም ፍቃድ እግዚአብሔር ሃይማኖት አበው ምዕራፍ 68 ካብ ቁጥሪ 1 ጀሚርና ከነንብብ ኢና ክፍሊ 17 ኣብ ቁጥሪ 4 ዘላ ንባብ ማማ ትርሓስ ኣስመላሽ ወንጌል ማቴዎስ ምዕራፍ 22 ካብ ቁጥሪ 1 ክሳብ 13 ማቴዎስ 22 ካብ 11 ክሳብ 13 ንባብ ቁጥሪ 1 ክሳብ ቁጥሪ 4 ከም በሓድሽ ኣብዚ ድርሳን እዚ ከም ዝበለ ካብ ስጋና ትርፊ ዘይንደልዮ ኣካል ካባና ከም ዘይጠቅም ቆሪፅና ዶ ንድርብዮ ኢና ኣካል ስጋና ስለ ዝኾነ ኣይንድርብዮን ኢና ስጋና እንተሓመመ ወይ እንተሸተተ ወይ እንተሓሰኸ ወይ እንተመሽመሸ ብኻልእ ሕማም እንተተለወጠ ኣካል ስጋና ስለ ዝኾነ ኣይንሓድጎን ኢና ስጋና ንኣካልና ረብሓ ኣይረኸብኩሉን ኢሉ ንኣካሉ ዘየናሕስ እንተደኣ ኮይኑ ነቶም ምዚ ስጋዚ ብፀጋ ሓደ ዝኾንኸ እንተዘይተነስሑ ጥዑያት እንተዘይኮይኑ ደኣ ከመይ መከራ ዘይረኽቦም እዚ ቅዱስ ዮሃንስ ኣፈወርቅ ኣብቲ ድርሳን ትርጓሜ ወንጌል ማቴዎስ ዳግም ከም ዝበለ ነቶም ዝረፍቁ ምእንቲ ክርኢ ኩሉ ሳዕ ባዕሉ ኣብዚ ኣቱ እዩ ነቲ ክዳኑ ረሲሑ ዝረኸቦ ድማ ግብሩ ይሓቶ ኣንተ ዓርከይ ክዳን ምርዓ ከይተኸደንካ ስለምንታይ ናብ ዝኣቶኻ ይብሎ ስለምንታይ ተቐመጥካ ኣይበሎን እንታይ ደኣ ንምንታይ ኣቶኻ ንሱ ግን ቅድሚ ምቕማጡ ንምእታው ብቑዕ ከም ዘይነበረ የረድእ ወንጌል ማቴዎስ 22 ከመይ ምሲኹም እግዚአብሔር መስገን መስገን ይሁን ካለይ ትስማዓልና ማቴዎስ 22 ካብ ቁጥሪ 11 ካብ 13 ድሃልካ ንደቅምሃብ እወ እሺ አሬት ኦኬ እቲ ንጉስ ነቶም ተቐማጦ ክርኢ ምስ ኣተወ ክዳን መርዓ ዘይተኸደነ ሰብኣይ ረኣየሞ ኣተዓርከይ ከመይ ክዳን መርዓ ዘይብልካ ናብዚ ኣተኻ በሎ ንሱ ግና ኣፅቀጠ ሽዑ እቲ ንጉስ ንገላዊኡ በሎም ኣእዳውን ኣእጋሩን ኣሲርኩም ኣብ ናይ ወፃኢ ፀልማት ደርቢዎ ኣብኡ ብኽያትን ምሕርቀምን ኣስናንን ይኸውን እግዚአብሔር ምሰውረና አሜን ጆስለ ዲምሳኺ ማማ ትርሓስ ወሎ እሺ ኣብ ቁጥሪ 5 ዘላ ንባብ ጆስ ከተንብበልና ኤፌሶን ምዕራፍ 1 ካብ ቁጥሪ 15 ክሳብ 17 ኤፌሶን ምዕራፍ 1 ካብ 15 ክሳብ 17 ንባብ ቁጥሪ 5 ክፍሊ 19 በፂሕና ኣለና መሊሱ ኣብዚ ድርሳን እዚ ካብ መልእኽቲ ጳውሎስ ናብ ሰብ ኤፌሶን ከም ዝበለ ኣነ ድማ ምእንቲ እዚ ኣብ ጎይታና ኢየሱስ ክርስቶስ ዘለኩም እምነትን ንኩሎም ቅዱሳን ምፍቃርኩምን ሰሚዐ ምእንታኻትኩም ንእግዚአብሔር ካብ ምምስጋን ኣየቋረፅኩን ብጸሎተይ እውን እዝክረኩም እየ አረ ኤፌሶን 1 ካብ 5 ክሳብ 7 17 በቲ ፍቁር ብኡ ዝፀገወና ንውዳሴ ክብሪ ፀግኡ ብፍታዊ ፍቃዱ ብኢየሱስ ክርስቶስ ንርእሱ ውሉድ ክኾኑ ቀደም መደብና ብኡ ብደሙ ምድሓን ማለት ከምቲ ሃብቲ ፀግኡ ሕድገት ሓጢያት ኣለና ከምቲ ብኡ ዝመደቦ ስምረቱ ነቲ ምስጢር ፍቃዱ እና ኣፍለጠና ነቲ ናይ ምልኣት መዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክትቕለልሲ ብኩሉ ጥበብን ብኩሉ ኣእምሮን ነዚ ፀግኡ ኣባና ኣብሓዞ ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን ንሕና በቲ ኩሉ ከምቲ ብኽሪ ፍቃዱ ብሓሳቡ ዝገብር ቀደም እተመደብና ነቲ ዕድል ርስቲ ብኡ ረኸብናዮ ንስኻ እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም
ንሱ ንምድሓን ጥሪቱን ውዳሴ ክብሩ ዕርቡን ርእሲ እዩ ስለዚህ ከዓ ኣነ እታ ብጎይታ ኢየሱስ ኣባኻትኩም ዘላ እምነት ንኹሎም ቅዱሳን ዘለኩም ፍቅርን ምስ ሰማዕኹ ብጸሎተይ እናዘከርኩም ከየብኮርኩ ስለይኹም ኣመስግን ኣለኹ ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላፅን ምእንቲ ከይበና እሺ ሓውና ጆሲ ቃልዎ ተስምዐልና ቀፂልና ኣብ ቁጥሪ 6 ዘላ ንባብ ማማረ ዘነት መልእክቲ ጳውሎስ ናብ ሰብ ሮሜ ምዕራፍ 1 ካብ 8 ክሳብ 12 ሮሜ 1 8 12 ንባብ ቁጥሪ 6 ናይቲ ሐዋርያ ለውሃቱ ብዙሕ እዩ ሕብረቱን ንኩሉ ሰብ ምፍቃሩን ድማ ዓብይ እዩ ንብዙሓት ንዘይቁፀሩ ለይትን መዓልትን ምእንተኣቶም ንእግዚአብሔር የመስግኖ ኣብ ኩለን መልእክትታቱ ከም ዝፀሓፎ ንኩሉ ኣነ ኩሉ ሰዓት ምእንቲ ኩልኹም ንኣምላኸይ ኣመስግኖ ብጸሎተይ ከዓ እዝክረኩም እየ ይብል እዩ ሮሜ 1 8 12 ሮሜ 1 ምዕራፍ 8 ቁጥሪ 8 ጸሎት ምስጋና እምነትኩም ኣብ ኩሉ ዓለም ስለ እተወረየት ቅድሚ ኩሉ ብዛዕባ ኩልኻትኩም ንኣምላኸይ ብኢየሱስ ክርስቶስ ኣመስግኖ ኣለኹ ንምጽንናዕኩም ገለ መንፈሳዊ ውህበት ክመቕለኩም ክርእየኩም እናፍቕ ኣለኹ ማለት በታ ኣብ ሕድሕድና ዘላ እምነት ናታትኩምን ናተይን ኣባኹምን ምሳኹምን ምእንቲ ክንጸናናዕሲ ብዘይ ምቁራጽ ከም ዝሓስበኩም ብፍቓድ ኣምላኽ እንተ ሰለጠንስ ብገለ መንገዲ ኣብ መወዳእታ ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልመን እቲ ብወንጌል ወዱ ብመንፈሰይ ዘገልግሎ ኣምላኽ ይምስክረለይ እዩ ኣቶም ኣሕዋተይ ከምቲ ኣብቶም ካልኦት ኣህዛብ ኣባኻትኩምን ፍረ ምእንቲ ክረክብሲ ናባኻትኩም ንምምጻእ ምኽረይ ከም ዝቆረጽኩ ክሳዕ ሕጂ ግና ከም እተኸልከልኩ ክትፈልጡ እፈቱ ኣለኹ ንጽርኣውያን ንኻልኦት ኣህዛብ ንለባማትን ንዓያሱን ዕዳ ኣሎኒ ስለዚ ብናይ ርእሰይሲ ኣብ ሮሜ ንዘለኹም ወንጌል ክሰብከልኩም ተዳልየ ኣለኹ 16 ኮላይ ዶ ወንጌል ቅድሚ ኣይሁዳዊ ከም 12 እወይ ሶሪ ኣብ 8 ክሳብ 12 እሺ ኣብ ቁጥሪ 8 ዘለዋ ክልተ ንባባትና ማማ ሙሉ መልእክቲ ጳውሎስ ናብ ሰብ ሮሜ ምዕራፍ 8 ካብ 21 ክሳብ 26 ሮሜ 8 21 ክሳብ 26 ሓውና ዮሴፍ ቀዳመይቲ መልእክቲ ጴጥሮስ ምዕራፍ 1 ቁጥሪ 4 ቀዳመይቲ ክምለሰካ ጆሲ ማማ ብረይ ቀዳመይቲ መልእክቲ ጴጥሮስ ምዕራፍ 1 ቁጥሪ 4 ንባብ ቁጥሪ 7 ቁጥሪ 8 እምበኣር ኣስተውዕል ሎሚ ንኩሉ ምሕሳቡ እዚ ንስኻትኩምን ኣቱም ምስኡ ሰናይ እትገብሩ ንነፍሲ ወከፍ ብጸሎቱ ክዝክር እዚ ጻማዚ ብዙሕ እዩ ምእንቲ እዚ ኣነ ከዓ ብጎይታና ኢየሱስ ክርስቶስ ምእማንኩም ሰሚዐ በለ ነቶም ብቕንዕቲ ሃይማኖት ዝኣምኑን ብቕኑዕ ህይወት ድማ ዝነብሩን ኣብቲ ዝመጽእ ዓለም ብዛዕባቲ ኣብኡ ተዳልዩ ዘሎ ክብሪ ተዛረበ ሮሜ ምዕራፍ 8 ካብ 21 ክሳብ 26 እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወፅእ እዩ ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁርን ቅልውላው ከም ዝሓዞን ንፈልጥ ኣሎና እሞ ንሱ ጥራይ ከዓ ኣይኮነን ንሕና ብኹርነት መንፈስ ዘለና እውን ሶሪ ቴሌፎን ቋሪጻትኒ ንሱ ጥራይ ኣይኮነን ንሕና ብኹርነት መንፈስ ዘለና እውን መሰል ውልድነትና ማለት ምድሓን ስጋና
እናተጸበና ብውሽጥና ነስቆርቆረለና ነቲ ዝረእዮስ ተስፋ ዝገብሮ ኸመን ኣሎ ተስፋ ኢና ድሕናን ዘለና እሞ ነቲ ዝርእስ ተስፋ ምግባሩ እዩ። እዚ ተስፋ ኣይኮነን። ነቲ ዘይንርእዮስ ተስፋ እንተገበርናዮ ግና ብትዕግስቲ ንጽበዮ ኢና። ኣሜን። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብአና ኣይንፈልጥን ኢና። ስለዚ እቲ መንፈስ በዓሉ እዩ ብዘይንገር እህህታ ዝልምነልና እቲ ዝልምነልና ተብዚኣ ወዲእ ኣለኹ ሬታ ስለ ቃላት ክብር ምስጋና ይኹን። ማማ ብረይ እሺ ቀዳማይ ጴጥሮስ መደይ 4 እቲ ንዘይሓልፍ ዘይረክስን ዘይጭምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሙታት ብዝሒ ምሕረት ህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ። ኣሜን ኣሜን። እሺ ኣብ ቁጥር 9 ዘላ ንባብና መምህር ሳራ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 13 ቁጥሪ 13 ንባብ ቁጥሪ 9 ከምዚ ከዓ በለ ካብ ቀዳማይ ክሳዕ ዳሕራይ ምእንቲ ኩሉ እቲ ንሰብ ኣብኡ ዝተዳለወሉ ክብሪ ንእግዚኣብሔር ከነመስግኖ ይግባእ፣ ብዛዕባ እምነት ምእመናን እውን ከነመስግኖ ይግባእ በለ። ብጎይታና ኢየሱስ ክርስቶስ ምእማንኩምን ንኩሎም ቅዱሳን ምፍቃርኩምን ሰሚዐ ድማ በለ። ንሱ ግና ብኩሉ ገጽ መኣዝን ሃይማኖት ምስ ፍቕሪ እዩ ዘተሓሕዝን ዘብጽሕን። በዚ ከምዚ መገዲ ከዓ በቲ ዘስደምም መንፈስ ቅዱስ ይምህር። ቀዳማይ ቆሮንቶስ 13:13 ሕጂ ግና እምነት፣ ተስፋ፣ ፍቕሪ እዘን ሰለስተ እዚኣተን ይነብራ። ካብዚኣተን እትዓቢ ግና ፍቕሪ እያ። ኣሜን ኣሜን። ኣብ ቁጥሪ 10 ዘላ ንባብና ሓውና ጆሲ ኤፌሶን 1 ካብ 16 ክሳብ 18 ኤፌሶን ምዕራፍ 1 ካብ 16 ክሳብ 18 ንኩሎም ቅዱሳን ምፍቃርኩም በለ። ነቶም ምስኡ ዝነብሩ ጥራይ ኣይኮነን እንታይ ደኣ ንኩሉ እዩ ዝበለ። ምእንታኻትኩም ብምስጋኑ ኣየብኮርኩን ብጸሎተይ ድማ ኣዝክረኩም እየ። ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ክብሪ መንፈስ ጥበብ ይሃብኩም ድማ በለ። ኤፌሶን 1 16-18 ኤፌሶን 1 ካብ 16-18 ብጸሎተይ እናዘከርኩኹም ከየብኮርኩም ስለኹም ኣመስግን ኣለኹ። ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠት መንፈስ ጥበብን መንፈስ ምግላፅን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽዋዓኡ እንታይ ድምፂ ይስማዕን ዘሎ ክብሩ ኣብ ድምፂ የለን እንታይ ምዃኑ ክትፈልጡ እጽልይ ኣለኹ። እሺ ቃልዮ ተስፋውዓልና ድምፂ ትሒታትካ ኣላ ጆሲ ቸክ ትገብራ ዶ ማይክሮፎንካ ተዓቢሳላ። ሰምዕና እንድሕር ሓሊኻ ሓውና ጆሲ ድምፂ ጠፊእካ ኣሎ። ኣቤት ድምፂ እዋ ጠፊኣ ፀኒሓ ኣይሰምዐን። እዋ ጠፊኣ ፀኒሓ ተዓቢሳ ሲጥሩሑት ይፀኒሕ። ኦኬ ታዲክ ደግማ እዋ ኤፌሶን 1 ካብ 16-18 ሕጂ ስማዕ ኣለኹ። እዋ ኦኬ ብጸሎተይ እናዘከርኩኹም ከየብኮርኩ ስለኹም እመስግን ኣለኹ። ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠትኩም መንፈስ ጥበብን መንፈስ ምግላፅን ምእንቲ ክህበኩም እሞ ኣዕንትኩም ልብኩም በሪሁ ተስፋ ጽዋዕኡ እንታይ ምዃኑ ኣብቲ ርእሱ ክብሩ ኣብ ቅዱሳውያን እንታይ ምዃኑ ክትፈልጡ ኣለኩም። ተስማዓልና
آمين. أب قطر عسرت حدا زلوا نباباتنا أدينا إلسابيت أبيت وانجيل يوحنس معرف حدا قطر عسرت أربعة بوزح جزن بيبكنا آيخن وانجيل يوحنس أب حدش كيدان إتا مبر رابعيت رلا وانجيل ماتيوس ماركوس لوكاس يوحنس وانجيل معرف حدا قطر عسرت أربعة ماشي ما ترحس وانجيل يوحنس معرف عسرت أربعة كاب قطر شمان تقصب عسرت حدا يوحنس عسرت أربعة كاب شمان تقصب عسرت حدا ما مرزنت قداميتي ملكت باولوس نفسب قرنطوس معرف كلته قطري يغريتا معرف عسرت كلته قطر سلسته نباب قطر عسرت حدا إنه نسو أب نخرسوس أملاخو خمزخونا سميو أمه خرسوس وال كاب أبو بخبرو دوين أسيو كتو حدا كوا عشان نزيز دفر يلبون متحف كبرو كم كبر حدا ودي نبو رئينا دو أيكونن زبل أدينا إلسابيت يوحنس حدا عسرت أربعة يوحنس حدا عسرت أربعة أتي قاد سبكوني ጸጋን ሓቅን መሊኡዎ ከዓ ምሳና ነበረ ከምቲ ነብኡ ሓደ ወዱ ዝኾነ ዝረኸቦ ክብሪ ዝኣክል ክብሪ ረኣና ثانك يو سمعكم ده هو قاعد تسمع alright يوحنس معرف 14 كاب شمونت كاب 11 هو እሺ ፊልጶስ ከዓ ጎይታ ነቦ ኣርኤና እሞ ይኣኽለና ብሎ ኢየሱስ በሎ ፊልጶስ እዚ ክንዲዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጡን እንዲኻ እቲ ንዓይ ዝረኣየ ነቦ ረኣየ ከመይ ኢልካ ደኣ ነቦ ኣርኤና ትብል ኣለኻ ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይትፈልጥን ኢኻ እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ በር እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮነን ዝዛረቦ ዘለኹ ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው እመኑን እንተ ዘይኮነስ ስለቲ ግብርታት እኳ እመኑኒ ኣሚን الله الحمدنا تسمعنا قدامي قرنطس ምዕራፍ 12 ቁጽሪ 3 ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተ ዘይኮይኑ ከዓ ኢየሱስ ጎይታ እዩ ክብል ንሓደ እኳ ከም ዘይኮነሉ እፍልጠኩም ኣለኹ آمين قتلنا أب قطر عسر تخلت زلان بابنا ماما ملو وانجيل يوحنس معرف عسرة قطري عسر تشوعته نباب قطر عسر تخلته قناخه نسو بزي برقت كريستوس سب كم زخانة أرده داقم كم او مستنسأ نتي كاب حدا عدام زتوهادو سبنت قلته نابتي كتو تفلي وزي فلت ناب أبو قدم معراقو ندك مزامرتو أملاغي أملاغكم بلا نزيك سمعو خلوو سابنت بينو نزي كمزي تزاربه كي حاسبو قنا بعلو اتسبزو هون اكزيابيهير قال كمزي خبل جمره ناب أبوي كعرق إيه بلا بدحرزخا أملاغي بلا يوحنس 10 شوعات ኢየሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪኒ ግናኸ ኣብ ኣሕዋተይ ኬድኪ ደሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ ብል እዮም በላ ስለቓላትኩም ምስጋና ይኹን آمين ኣብ ቁጥሪ 14 ዘላ ንባብና መምህር ሳራ ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ቁጥሪ 3 ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ቁጥሪ 3 ንባብ ቁጥሪ 13 14 ኣነ ሰብ ዝኾንኩ ኣምላኽ ሓደ እየ እሞ ኣነ ሓደ እየ ነዝነትን እብል ከመይ ነቲ ሓጢኣት ዘይብሉ ኩሉ ናይ ሰብ ዝኾነ ናተይ ገበርኩ ይብል
أنا بحكي سجان نفسن توهادكو نتي مساي حدا زجبركو نسرعات سبنت كم زجباء نبوي كم زي أملاخي إلى سوعكو بلا ما أنت زي عدا سرعة دما هواريا أملاخو بلا بزغا داقم قويتا إلو خسمي جمرة قويتانا يسوس كريستوس بلا كمين السو سب زخوانا أملاخ حدا مخانو تزاربه أبو خبري لو دما سميو نتيك زيابير زهابنا عبيد سقا دما كبري بلو كمو أبو محرتن قويتا خلو هابتن كبل كل دما نابتي بزح محروتي يملكت انبارك زيابير عبزبو تازي كمزي قلت لنا ካልኣይ ቆሮንቶስ ምዕራፍ 1 ካብ 13 ክሳብ 14 ብሃንሳብ እዩ ዘሎ ብዘይ እተንብብዎን ወይስ እተስተውዕልዎን ካልእ ኣይንፅሕፈልኩምን ኢና እሞ ከምቲ ንሕና ትምክህትኩም ምዃንና ብሓደ ወገን ኣስታውኢልኩምና ዘለኹም ከምኡውን ንስኻትኩም ብመዓልቲ ጎይታና ኢየሱስ ትምክህትና ከም እትኾኑ ክሳብ መወዳእታ ድማ ከም እተስተውዕልዎ ተስፋ እገብር ኣለኹ آمين كتسيلنا كفل عسرا نأتو لنا قطر 15 ناي معراف سوسان شومنتن مالتي دحري عون القبع بيلا عسران حادنا الله عب قطر عسرا تغسيب لنا معراف سوسان شومنتن كفل عسران حادن قطر 10 شو الشبت إحنا لنا أبا حنت نبابالاتنا ماما بري إفيسون معراف كلته كاب 10 3 7 إفيسون كلته كاب 10 3 7 نباب قطر 15 10 كان بحدش ازي قدوس ابو زغونه يوحنس افورق ام برابعاي درسانو خاب ترغامي زامل اختزيا اولوس نفسب افيسون زصحفا እግዚአብሔር ንክርስቶስ አተንስኦ ዝብል ቃል ክትሰምዑ ከለኹም ንሱ ነዚ ብዛዕባ ቃል ከም ዝበለ ኣይትሕሰቡ እንታይ ደኣ ምን ስጋና እዩ ዝበለ ንሱ እውን ምስ አካላዊ ቃል ሓደ ዝኾነ እዩ ከመይ ብተዋህዶ እግዚአብሔርን ሰብን ዝኾነ ክርስቶስ እዩ በቲ ዝተዋህዶ ስጋና ብሓቂ ኣተንስኣና ኣብ የማኑ ድማ ምሱ ኣንበረና እዚ መምህር ዝኾነ ዮሃንስ ኣፈወርቅ ዳግም ኣብ 5 ድርሳኑ ካብ ትርጓሜ እዛ መልእኽቲ እዚኣ ከም ዝበለ እቲ ሐዋርያ ብዛዕባ ክርስቶስ ንሱ ናብ እግዚአብሔር ከም ዘቕረበናን ዝበፅሐናን ዘብፅሐናን ብስጋኡ በይኑ በቲ ኣብ መስቀል ዝኾነ ድማ ነቲ ኣብ መንጎናን መንጎን ዝነበረ ጽልኢ ከም ዘጥፍአ ተዛረበ ኤፌሶን 2:13-19 እሺ ኤፌሶን 2:13-19 ሕጂ ግና ኣቱም ደቀይ ርሑቃት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቀፅሪውን ዘፍረሰ ሰላምና እዩ እሞ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ከዓ ሕጊ ትእዛዛት ስርዓት ብስግኡ ስዒሩ ብመስቀሉ ነቲ ጽልኢ ብኡ ቀቲሉ ንክልቲኦም ብሓደ ስጋ ምስ ኣምላኽ ኣተዓረቆም ንክልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘለና ከዓ ንኩላትኩም ርሑቃት ዝነበርኩም መፂ ሰላም ኣበሰረኩም ነቶም ቀረባ ዝነበሩን ሰላም ኣበሰሮም እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ ማእዝን ዝኾነ መሰረት ነቢያትን ሐዋርያትን እተነደቅኩም ደጊም ደቂ ዓዶም ቅዱሳን ስድራ ቤትና ኣምላኽ ኢኹም እምበር ኣጋይሽን መጻተኛታትን ኣይኮንኩምን ኣሜን አሜን ቀፂልና ኣብ ቁጥሪ 18 حاونا يوسف تنبيت إساياس معرف 53 كاب 4-9 ماما ترحس إفيسون 2:17 ماما رزنت رومي 5 كاب 14-16 نباب 17-18
اتي نابو أغربنا زبولو دمام قبرنا يرد كما يهلاوي سب كاب اغزابير تفلي نبره بكل زمان قدسان أبوتات نبياتن حقن كل قدميهم زنبرن كل قدميهم زنبرن كابتي عدام تأزاز زفرسول زمن جميرو كاب كلهم كاب آتوم نابو خقربنا زخالة حادب كواي نبرن اتي بغلو خال زغنة أملاخ قال متيئو بتي كاب هلاوي سب زوسدو سغا نهلاوي عدام زقبا مكرا بو مستعقسه نصلاد ما مسقل مسقتلو نابو خسع زقربنا از خبرزي كندي يدنق ازي نجر زخ كندي يفرح إساس اوكي تنبيت إساس معرف 53 كان 4 بحكي نسون حمامنا صورو نسقينا خا نسو فعانو نحنا قنا كم توعي بإግዚአብሔር كم تقذفن كم تواردنا كم تواردن غيرنا أقواطرنايو نسو قنا بسري قبلنا قسلي بسري أبسانا دما تخطكته نحنا سلام منتي كنركب مقطعتي ناقو ورده نحنا بسبراتو حاونا كلاتنا كما باقي تباررنا نفس وقف نناب مقدو زنبله እግዚአብሔር ከአበሳ ኩላትና አው ደኦ መከራ ጸገበ አው አይከፈትም ተንቲ ናብ ማሕረዲ ዝኽብክብ ገንሸል ከምታ ኣብ ቅድሚ ነቕታ ስቕ እትብል በጊዕ አፉ አይከፈተም ካብ ጥቕዓትን ፍርድን ተወስደ ካብ ምድሪ ህያውያን ከም ተቆርፀ ካብቶም ወለዶ መን ሓሰቦ ብምኽንያት ገበን ህዝበ ተቅስፈ እከይ ዘገበረ ሓሶት ከዓ ይቅርታ ሓሶት ከዓ ኣብ ኣፉ ይተረኽበን እከይ ዘገበረ ሓሶት ከዓ ኣብ ኣፉ ዘይተረኽበ ክነሱ መቃብሩ ምስ ረሲዓን ገበሩ ብሞቱ ግና ምስ ሃብታም ኮነ ቃልዮት ይስማዓልና ኣሜን ኤፌሶን 2 ቁፅሪ 17 ድያ ዲያቆን እወ እሺ 17 18 ኣሎ ሓደ ንኽልቴና ብሓደ ብመንፈስ ናብ ኣቦ መእተዊ ስለ ዘለና ከዓ ንኣኻትኩም ርሑቓት ዝነበርኩም መፂኡ ሰላም ኣበሰረኩም ነቶም ቀረባ ዝነበሩ እውን ሰላም ኣበሰሮም ኣሜን ቃልዮት ይስማዓልና ሮሜ 5 ካብ 14 ክሳብ 16 ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩውን ሰልጠነ ኣዳም ከዓ ምስሊ እቲ ዝመጽእ እዩ ግናኸ እቲ ውህበት ጸጋ ክንደቲ ኣበሳ ኣይኮነን ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት ኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ እቲ ውህበት ከዓ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን ፍርዲ ካብ ሓደ ንኹነኔ መፀ እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መፀ ኣሜን ኣሜን ኣብ ቁጥሪ 19 ዘላ ንባብና ማማሙሉ ትንቢት ኢሳይያስ ምዕራፍ 63 ቁጥሪ 8 ቁጥሪ 9 ንባብ ቁጥሪ 19 ንጸላኢ ብመቱ ቀተሎ ኩለንትናው ከዓ ኣጥፍአ ነዚ ግና ንሓደ እኳ ክገብሮ ኣይ ኣዘዘን ብነገር ጥራይ ከዓ ኣይገበሮን እንታይ ደኣ ብዙሕ መከራ ብምዕጋስን ነፍሱ ንቅትለት ብምውፋይን እዩ በለ ትንቢት ኢሳይያስ ምዕራፍ 63 ወቅዲ 8-9 ብሓቂ ህዝበይ ዘይጠለሙ ደቂ እዮም በለሞ መድሓኒኦም ኮነ ኣብ ኩሉ ፀበቦም ፀበቦ መልኣኽ ገጹ ድማ ኣድሓኖም ብፍቕሩን ብለውሃቱን ተበጀዎም ብዝሓለፈ ዘመናት ኩሉ ግዜ ሓንጎሮምን ሓዘሎምን ስለቃላቱ ምስጋና ይኹን ኣሜን ኣሜን እሺ ቀፂልና
ኣብ ቁፅሪ 21 ክልተ ንባብ ኣለዋና ክፍሊ 22 ኢና ዘለና ማማ ሳራ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 2:14 ማማ ብረይ ጢሞቴዎስ 2:5 መልእክቲ ጳውሎስ ቀዳሚቲ ጢሞቴዎስ ምዕራፍ 2:5 ንባብ ቁጥሪ 20-21 ዳግም እዚ ቅዱስ ኣቦ ዮሃንስ ኣፈወርቅ ኣብቲ ብዛዕባቲ ኣብ 40 መዓልቲ ዝኾነ ዕርገት ዝደረሶ ከም ዝበለ እግዚአብሔር ምስ በደልናዮ ተቆጣዓና ኣብ መንጎ ሰብን እግዚአብሔርን ከዓ ዓራቂ ክርስቶስ መፀ ንኽልቲኦም ከዓ ዓረቆም ኤፌሶን 2:14 ኦኬ ኤፌሶን 2:14 ዲኻ ሂብከን እዋ ሶሪ أسرت ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ካልካሊ ቁፅሪውን ዘፍረሰ ሰላምና እዩ እሞ ክቕፅላ ዶ ናብ ቁፅርቲ 5 እዋ እሞ ኢላ ጠጠው ተኢላ ዋይ ተወደአትን ኣላ እዋ ብርእሱ እርቂ እናገበረ ካብዞም ክልተ ሓደ ሓድሽ ሰብ መንቲ ክፈጥር ነቲ ጽልኢ ንሱ ከዓ ሕጊ ትእዛዝ ብስርዓት ብስግኡ ሲኢሩ ኣሜን ኣሜን ካልኦ ተስማዕልና ቀዳማይ ተሰሎንቄ 2:5 ከምቲ ጢሞቴዎስ እዋ ማማ ብር ቀዳማይ መልእክቲ ጳውሎስ ናብ ጢሞቴዎስ እሺ ተረ እሺ 2:5 እሺ ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላውን እቲ ሰብ ክርስቶስ ኢየሱስ ሓደ በይኑ እዩ አሜን ኣሜን ናይ መወዳእታ ንባብና ቁጥሪ 22 ኣንቢብና ክንወዲና ጠቕሲ ይብላን መለኮት ናይ ኣቦኡ እናቱን እዩ ሰብነት ግና ናትና እዩ ኣብ መንጎ ክልቲኦም ዓራቂ ኮይኑ ከዓ ንክልተ ህላዌ ብተዋህዶ ንሓድሕዶም ሓደ ገበረ በዚ ከምዚ ድማ ንፅሊ ኣብኡ ኣጥፍአ እያ ትብል ስለ ዝነበረና ናይ ንባብ ግዜ ንእግዚአብሔር ኣምላኽና ክብርን ምስጋናን ይኹኖ ሎሚ ሃይማኖት ኣበው ምዕራፍ 68 ክፍሊ 17 ካብ ቁፅሪ 1 ጀሚርና ክሳብ ክፍሊ 23 ቁፅሪ 23 በፂሕና ኣብ 23 ደዋቢልና ኣለና ክብርና ኣምላኽ ይኹን ሕራይ ካብዚ ብምቕፃል ከምቲ ልሙድ ካብ ጉባኤ መዝሙር ክህልወና እዩ ማማ ሙሉ ኢዳ ሓፍ ኣቢላ ኣላ ዘሚርኩም ደይ ትፈልጡ እንተሃሊኹም ቀዳምነት ክበኩም እየ ተደይኮይኑ ግን ማማ ሙሉ ተዳልያ ኣላ እሺ ማማ ሙሉ ዘሚረን ዘይፈልጣትልም ማማ ብረይ ከዓ ኢዳ ሓፍ ኣቢላ ኣላ ዘሚራ ይትፈልጥንሽ ምዝማር እኳ ክልቲየ ክንትዝምራ ኢኽን ዕድል ሃበኒ ብሳን ሙለይ ዘምር ማዕረፍ ዘለኹ እሺ እግዚአብሔር ኣኽብርክ አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ናተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካር ኢዱ ስዒበዮ ንመገዱ ትብል መዝሙር እግዚአብሔር ይሕግዝ ናተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካር ኢዱ ስዒበዮ ንመገዱ ናርተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካር ኢዱ ስዒበዮ ንመገዱ ድቃስ የለን ኣብ ዓራተይ ተርኪሰሎ ብንብዓተይ በቲ ጸልማት ነቒሐየ
ንፍቕርኻ ተኸቲለ ናተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካሪዱ ስዒበዮ ንመገዶ ናተይ ያርዶስ ጽጌረዳ ረዲኡኒ ምድረ በዳ ብፍቕርኻ ተቐዲሰ ብመስቀልካ ተፈዊሰ ናተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካሪዱ ስዒበዮ ንመገዶ እምባን ኩርባን ዳሰገረ ዓርዑታተይ ዝሰበረ ወገን ዘመድ ክገድፈኒ ውዕለታ ግን ፀዊዑኒ ናተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካሪዱ ስዒበዮ ንመገዶ ናተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካሪዱ ስዒቡኒ ንመገዶ አሜን። ስለ መዝሙሩ እግዚአብሔር ተመስገነ ይሁን። አሜን እግዚአብሔር አሜን። ማማሙሉ ዝማሬ መላእክት የስማዕልና ጣዕምቲ መዝሙር ናተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካር ኢዱ ሲዒበዮ ብመንገዱ ብምባል እታ መዝሙር ክንሰምዓ ከም ዝፀናሕና እቲ ትሕዝቶ እውን ነዚኣ ኣዝማች ዝገልፅን ዘብርህን ዘስፍሐን እዩ። ክርስቶስ ናትና በጃ ምዃኑ ብፍቕሩ ብሞቱ ብተበጃውነቱ ከም ዝመሰጠና ስለ ሞቱ ስለ ፍቕሩ ስለ ሽንካሩ ስለ ስቃዩ ከዓ ብመገዱ ክንስዕቦ ብኡ ክንመላለስ ከም ዝግበአና ትገልጽ መዝሙር እያ። ቃል ሕይወት ተስማዕልና ዝማሬ ምልኣት የስማዕልና ማማሙሉ። እሺ ነዛ መዝሙር ብመጽሓፍ ቅዱስ መሰረት ካብ ባይብል ጥቕስ ብምጥቃስ ከነስተንትና መድረኽ ናባኹም። ናተይ ናርዶስ ናተይ ቤዛ መሲጡኒ ብመዓዛ ተመልኪተ ሽንካር ኢዱ ሲዒበዮ ብመንገዱ። እሺ ካብ መጽሓፍ ቅዱስ ጥቕሲ ብምጥቃስ ከነስተንትና ኣለና ዶ? ናተይ ናርዶስ ናተይ በጃ መሲጡኒ ብመዓዛ ተመልኪተ ሽንካር ኢዱ ሲዒበዮ ብመንገዱ። ክፍትን ዶ ዲያቆን ካብ ዛሎም ምሸት ደንበብናያ። እሺ ኣብ ኢሳያስ 63 ትክክል ቁጥሪ 8 ብሓቂ ህዝበይ ዘይጠልሙ ደቂ እዮም በለ እሞ ምድሓኒኦም ኮነ ኣብ ኩሉ ፀበቦ መልኣክ ገፁ ድማ ኣድሓኖም ብፍቕሩን ብለውሃቱን ተበጀዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን ምስታ ቤዛት ተበጀዎም ሰዓት ኸይዳት ትክክል እዋ ቃል ሕይወት ተስማዕልና ኢሳያስ 68 ቁጥሪ 3 ዳ 68 እሺ ቃል ሕይወት ተስማዕልና
እሺ ካልኦት ንፈልጣይ ናዛ መዝሙር ምሽ ካብ ኣምሓርና እያ ተተርጊማ ናተይ ናርዶስ ናተይ ቤዛ ወይ ድማ በጃ ማለት እዩ መሲጡኒ ብመዓዛ ተመልኪተ ሽንካር ኢሉ ሲዒበዮ ብመንገዱ حراي سقسق كابلنا أنا خاني شيء تقسقب أبرومي 4:15 نسو بسر حاتياتنا بجا توهبه سلا صدقناون تنسأ تبل نسو بسر حاتياتنا بجا توهبه سلا صدقناون تنسأ رومي 4:15 نتا مسيتوني بمعازا التبل كأ أبقى قرنطوس معراف كلت 14 جناخه نتي بكريستوس كل ساع ناب عود زمرحنا بأناون معازا فلتأتو أب كل بوتا زقلت أملاخ سبحات يخنو ياتبل السو بمعازا فلتأتو نعنا أب كل بوتا زقلت أملاخ ناب عود زمرحنا مخانيات تتكس كاب كريستوس كاب فتارينا معازا رخيبنا نحنا خان خالوت تعمشنا معازا خنكوم نبرخت كنكون كا أب كالاي قرنطوس أب أتحت إلى مالتي قطر 15 انتاي تبل مالت أب ماكل اتوم زدحنون اتوم زتأفون أب قدم أملاخ معازا كريستوس إينا يا تبل أب ماكل اتوم زدحنون اتوم زتأفون أب قدم أملاخ معازا كريستوس إينا يا تبل كالاي قرنطوس معراف كلته 14:15 الشي اسكي كالوت ዲያቆን شبونا ካልኦት እሳበ ዘዳለው الشي ተመሳሳሊት ያ ከምታ ኣነትካ ሃዋርያ ጳውሎስ ናብ ኤፌሶን ምዕራፍ 2 ከምቲ ክርስቶስ ዘፍቀረኩም ነብሱ እውን መባእን መስዋዕትን ገብሩና ኣምላኽ ንምውጨና በጃና ዘሕለፈ ከምኡ ብፍቅሪ ተመላለሱ آمين ተበጃውነት ሲ መግለጽ ፍቅሪ ስለ ዘፍቀረና ይመንሕና ድማ ብፍቅሪ ክንመላለስ ማለት እዩ آمين قالوا تسمع لنا بنا إفيسون معراف كلته قطر خنديا بنا ምዕራፍ 5 معراف حمشته ቁጥሪ 2 ماشي إفيسون حمشته كلته حراي قالوت تدالنا تحلينا جيزينا نتقموا لحدرة أنا فتن استي شما معملو أوكي داويت معرف إسران كلتن كاب ماشي كلتن كساب إسران 4 سم كان حواتي كزنت ولهم أما أخل محبر كمسكنك كأي أتم نجزابير تفرحوا مسكنوا أتم زر يعقوب زبالكم ودسوا زر إسرائيل كلكم ون فرحوا السببات تقع عين عقون عواردن يمو لو سويس سمعوا بر نقصوا خو أيكولون قالوا تسمع لنا مزمور داويد 20 كلتن كاب 20 كلتن ده كاب إسران كلتن كساب إسان حموش متخيل يا ماشي قالوا تسمع لنا مزمور داويد مبل 20 كلتن كاب 20 كلتن كساب 20 حموشن حفتنا سنة دما تغسي سديدات لنا بيوتيوب تكتاتل الله
ቀዳሜይቲ መልእክቲ ጴጥሮስ معراف كلتة قطر 24 سديداتنا الله قال وتسمعلنا حفتنا سنايت እግዚአብሔር ይባርክኪ نحاتيات مويتناس نصدقي من تخنبر نسو بعلو نحاتياتنا اب سغاو اب يغريتا نسو بعلو نحاتياتنا اب سغاو اب عنጨይቲ صورو بقسليكم زحاويكم قال وتسمعلنا نحاتيات مويتنا نصدقم انت خنبر نسو بعلو نحاتياتنا اب سغاو اب عنጨይቲ صورو بقسليكم زحاويكم እሺ አራይምስ ጊዜና ክንከይድ ስድራ አምላኽ ናይ መዝሙር አስተንትኖ ብዝኻ አኽለናይ ምናልባት ድተዳልኩም ተሃሊኩም ግን ከይኮልፈኩም እሺ እምበር ካብ ዝቐፂልና ሎሚ ድተማሃርናዮ ደንበብናዮ ሃይማኖት አበው ምዕራፍ 68 ክፍሊ 17 ካብ ቁፅሪ 1 ጀሚርና ክሳብ 22 አንቢብና ሎሚ ከም ፈቃድ አምላኽ እሺ تاريخنا دولة جزء أول جزء 4 دقيقة لنا 41 دقيقة نبوتات مود أتاخوهم جزء نجوبا أيو لومي انتاي تماهرنا انتاي سمعنا انتاي استنتينا انتاي فلينا جرخيبنا انتاي تردينا حسابنا مزجوبا أي شير نجبرنا كافل نحاد حدنا نمهار أنا 5 أتردياتن لوم زي استنتينا إلنا مجلسي بعقمنا وترخن زي أو تصلي بولن ولا أنبو تراي ولا ده أنبب عبيلكم مجلس تجيركم لاني شيء صباطي كله بقالنا خنذكره سلي زين غير وترخن زي أو تصلي بولني دارنا نستنت قصر خلته خلك هيلا وتصخيا سجانا انت حمامة وين تشتته وين انت حسخه وين تمشمشه بخالع حمام تتلوطه أكل سجانا سلزقنا عين حد قوينا سجانا أكلنا ربحا أيرخب كلهم يلون أكلوا زي النحسي انت تدأخينو نتوم مسيس سجازي بتسأقى حدا زخونو خي انت زي تنسحو طعيات انت زي كونو دقا كمي مكرا زي رخبهم يعتبر بزي قرب تعشمو فبدي لا أقل أنا 5 مثلا نعيز ترداخو متس إيدي حميمة وي عيني مرأي أبنينا عيننا ويوتسين عين دربيون ويدنا أوريتنا عين بلن كم أخا أقويتا زخلو أكلتنا سنة أملاخيو إيد إجري كم نزنب سنة 5 كلنا هزب خاء أكل أملاخ سلزخنا انت زي تنسحو حط أن طعيات انت زي كونس دا خمي مكرا زي رخبوم تتنسيه ناسي كنا حويات في حمامنا كنا حويات لنا بمنسة تنسيهنا حتياتنا تنازيزنا نبو خمل السحاق فنا إيدناون تحكمنا إن ندحنا وعيننا خامر أي تبدلنا ويتحامنا تقنزنا حكمنا خيدنا إن نبقمو كم خان حاتيات ناسي بنسها نا أملاح بمقرب كندحن خيدين عزب الله تحساسنا آمين قال وتسمع الله تفكل صبغ استنتونيو إيدك حميمة مش مشاسي قريز كاي تدربيانيها تحوي أيها إذا خالك كحمو مالتي قالي وتسمع لنا الشيخ الوت راح مشتخ كفل 10 شقات حمشت ديكون وده شي أوتي الله ماما هذا مليشا أبز درسان زي كمل أختي بأولس نفسب إفسون كنزبله أنا دمام أنت زي أبغيتا يسوع كريستوس زلهم بإمنة نخل قدسان مفكاركم سمعه من انتخاتكم لإግዚአብሔር كم مسكان أيقارتكم بسألتي مذكركم إيه إذا أخا ولك أتي نحنا بفقر جرنا بكريستوس كنقرب كل ناس أملاخنا خندي يحجوس كونا أقبضاتنا طبق ندحر مشات أمسينا طبق تحجوشهم طبق ملصق كل مسكان اللوم
ብዓቢኡ ከዓ ናይ ጎይታና ከመስግን ንኣታትና ንኩሉ ብምስጋን ከይቋረፅኩ ብፀሎትን ክዝክረኩም እየ ኢሉ ንሕና ብምሉእ ፍቅርን ብምሉእ ልብን ሓደ ኮይንና እንዳፀለና ኣብ ዝኾለና እኳ ጎይታና ፈራልስ ንሕና ከማ ንፈርዱ ብፅቡቅ ነምሲ ሕጉስ ኢልና ፍስህ ኢልና ከዓ ኣብ ፅቡቅ ነምሲ እሱ እሞ ብዘይ መቁራፅ ብዙሕ ከዓ ከመስግነናን ብፀሎት እንዳዘከረና ይነብር እዩ ኣምላኽ ይሓግዘና ጥበብ ኃይል ኣኸልና ኣሜን አሜን። ቃልዎ ተስማዕልና ማማ ብረይ ስለቲ ናይ ኩሉ ግዜ ተሳትፎኸ ከዓ እግዚአብሔር ኣምላኽ መመሊሱ ፀጉ የብዛሓልኪ። እሺ ካልኦት ጊዜ የለና ቁጥሪ ክንዲዚያው ፀለይተልኩምኒ ከውፀልኩም እየ ደይ ትሸዓተ ኣብ 68 ምዕራፍ 9 ከምዚ ከዓ በለ ኣብ ቀዳማይ ክሳዕ ዳሕራይ ምእንቲ ኩሉ እቲ ንሰብ ኣብኡ ዝተዳለወ ብክብሪ ንእግዚአብሔር ከመስግኖ ይግባእ ብዛዕባ እምነት ምእመናን እውን ከመስግኖ ይግባእ በለ ብጎይታና ኢየሱስ ክርስቶስ ምእማንኩም ብኩሉ ቅዱሳን መፍቃርኩም ሰሚዐ ድማ በለ ንሱ ብኩሉ ገጽ መኣዘን ሃይማኖት ምስ ፍቅሪ የተሓሕዝ ብዘብፅሐን በዚ ኩሉ መገዲ በቲ ምስደዱም ምን መንፈስ ቅዱስ ይምህር ያ ከዓኒ ዳርጋ ምፀና ሕጂ ፍለጥ ፀና 55 ከምዚ ከዓ በለ ምእንቲ ኩሉ እቲ ተዳለወ ኩሉ ብክብሪ ንእግዚአብሔር ከነመስግኖ ይግባአና ከነመስግን ይግባአና እምነትኩምኒ ኩሉ ምስጋናኩም እናበለ ብጎይታና ኢየሱስ ክርስቶስ ምእማንኩም ንኩሉ ቅዱሳን መፍቃርኩም ሰሚዐ ድማ በለ ንሱ ግና ብኩሉ ገጽ መኣዝን ሃይማኖት ፍቅሪ እዩ ዝተሓሕዞ ዘብፅሖን በዚ ከምዚ መንገዲ ከዓ ዘስድድ መንፈስ ኩሉ ይምህር እታ ፍቅርስ ንኩላ ተጠቃል ስለ ዝኾነት ብፍቅርና እንዳተሓጎሰ ብሃይማኖትና ምኽባር ብፍቅርና ብኩሉ ንኩሉ ሰሚዐ ሞ እናበለ ዝኩሉ ትስንትነልና መሊሽና ከዓ ክንቅፅለሉ እቲ ፍቅሪ ንጅምሮን ንገብሮን ዘይንገብሮን ይህሉ እንዲ ግን እቲ ቁሩብ ተጋጠመና ከምዚ ንምርኣይ ከዓ ኩሉ ኣብ ሓንጎልካ ደኣቱ ኩሉ ብሩህ ነገር እዩ ዝድብለና ደሎማ ኩሉ ሻዕ ከነመስግኒ ኩሉ ሻዕ ክንፅዕር ሓደ ልብን ክንከውን ከዓ ብዙሕ ኣተሓሳስባን ብዙሕ መዕዶን ይሂበና ኣሎ 10 ዳርጋ ምስኣያ ሕራይ ዲያቆን ወደብ ማማ ብረይ ቃልዎ ተስማዕልና እንድሕር ኣስተውዒልና ኣላ ካብ ቁጥሪ 5 ክሳብ ቁጥሪ 10 ዘሎ ተመሳሳሊ ትሕዝቶ እዩ ደሎ ሐዋርያ ቅዱስ ጳውሎስ ኣብ ተደጋጋሚ ማለት እዩ ነቶም ኣመንቲ ነቶም ዝስዕቡ ዝነበሩ ብክርስቶስ ነቶም ሓደሽቲ ክርስቲያናት ኣዝዩ ተባብዖም በቲ ኣካይዶኦም በቲ እምነቶም ብፅንዓቶም በቲ ኣብ ፈተና ዝነበረ ትዕግስቶም ንኣምላኽ ኣዝዩ የመስግኖ ከም ዝነበረ ኩሉ ግዜ ከየብ ኮረ ከዓ ስሊኦም ይፅሊ ከም ዝነበረ ኢና ተደጋጋሚ ክንመሃር ፀኒሕና ማማ ብረይ እውን ንዐ ከተስተንትነልና ፀኒሓ ንሕና ካብዚ ንመሃሮ እንድሕር ሃልዩ ከዓ እናሓድሕድና ክንፀላለ ስለ ኣገልገልቲ ስለቶም ዘገልግሉና ክንፅሊ እቶም ኣገልገልቲ ከዓ ስለቶም ንጓስዮም ክንፅሊ ንኣምላኽ ከነመስግን ኩላትና ብፀሎት ክንደጋገፍ ንኣምላኽ ክብሪ ክንህብ ከነመስግን ከም ዝግበአና እታ መልእክቲ ብሓፈሻ ካብ 5 ክሳብ 10 ደላ እሺ እስከ ካልኦት
ኣለና ዶ? عشرة خلطة خدي أكون وديك أبقى عشرة حدا حليفك عشرة خلطة حافتني እሺ عشرة خلطة جناخي نسو بازي بركز كروستاس سب كم زخانة أردئ داقم كم مستنسئ نتخابي حدا أدام زتوهدو سبنت جلزة نابتخط تفلي زي فلت أبو ناب أبو قدمي معراقو ندك مزامرت أملاخي أملاخكم بله نزي خسمعو خلو سبنت بيننا خمزة تزاربه كي حسبو جنا ناب أوبت السب زخونة إجزابير قال كمزي كبل جمري ناب أبوي كعرق إيه بله بدحرزي خاء أملاخي بله ياهن الساعة برقت تينا قدم معراقون متنسؤون كل زمسكورو كاب أدم توحيدو سبنت قالت خابت خطو خيسة فلي زي في الله نبذي قدمي معراقو ندك مزامرت أملاخي أملاخكم بلو أخير لخنا بأملاخي أملاخكم كم تتزار بخاء كحسبو جنانا واتساب زخونا أجزاء بهرك الكمزي زي بالجمرة ناب أبوي كعرق إيه بله بدحرزي خاء أملاخي بله أبوي كعرقي حركة أخم الله سوكم يا أخم زبالو حجة خاء الساعة أقل استتوسخاون يبلا كل أدقاقي مزبلو دلوسي دي أنا بابي نابابهم دقنا خعرقي ميقنا خا كعرق أبابي كابله دقنا خا دقي موانس እሺ ቃለ ሕይወት ተስማዕልና ግና ክንሱ በዚ ብርግጽ ክርስቶስ ሰብ ከም ዝኾነ ኣረድአ መቐጸልታ ናይታ ቁጥሪ 11 እያ ዳግም ከምኡ ምስ ተንስአ ነቲ ካብ ሓደ ኣዳም ዝተዋህዶ ሰብነት ገለጸ ናብ ትኸቶ ተፈሊዎ ዘይፈልጥ ናብ ኣቦ ቅድሚ ምዕራጉ ንደቀ መዛሙርቱ ኣምላኸይ ኣምላኽኩም በለ ነዚ ክሰምዑ ከለዉ ሰብነት በይኑ ነዚ ከም ዝተዛረበ ከይሓስቡ ግና ባዕሉ እቲ ሰብ ዝኾነ እግዚኣብሔር ቃል ከም ዝኽብል ጀመረ ናብ ኣቦይ ክዓርግ እየ በለ بدحر زخاء أملاخي بله كنستوعل لا دليل اللغة بزيها نازغ سمع خلو سابنت بينو نزي كم زتزاربه كي حاسبو كريستوس فتسم أملاخ فتسم سبيو كريستوس قالن سجان دتواها هاديو سلازي ناب أملاخكم كبل كلو نازغ سمع خلو سابنت بينو نزي خمسة زاربة كي حاسبو جنا بعلو اتساب زخانة اجزابيهر قال يبلالو ازد مانتايو ملكوتن سجان بفتسوم تفلاليوم كم زي فلطون كم زي فلالين نخرديو نشيك عليه وتسمع لنا ماما بري كالوت ጊዜና እንጠቀመሉ እኩል ጊዜ ይደለና ገና 18 ደቂቃ አለዋን ቁጥር እንደዚህ አውጥ ጸልይ በሉን እስኪ ወላ አንብቡ እስኪ ደስ ክብለና ኣብዚያ እንታይ ትብላላ እግዚአብሔር ንክርስቶስ አተንስኦ ዝብል ቃል ክትሰምዑ ከለኹም ንሱ ነዚ ብዛዕባ ቃል ከም ዝበለ ኣይተሕሰቡ እግዚአብሔር ንክርስቶስ አተንስኦ
ዝብል ቃል ክትሰምዑ ከለኹም ነሱ ነዚ ብዛዕባ ቃል ከም ዝበለ ኣይትሕሰቡ እንታይ ደኣ ምእንቲ ስጋና እዩ ዝበለ ንሱ እውን ምስ ኣካላዊ ቃል ሓደ ዝኾነ እዩ ከመይ ብተዋህዶ እግዚኣብሔርን ሰብን ዝኾነ ክርስቶስ እዩ ከመይ ብተዋህዶ እግዚአብሔርን ሰብን ዝኾነ ክርስቶስ እዩ በቲ ዝተዋህዶ ስጋና ብሓቂ ኣተንሳኣና ኣብ የማኑ ድማ ምሱ ኣንበረና መለኮት ኣይመውትን እዩ ስጋ ይሞይቱ መለኮት ግን ምሱ ኩሉ ግዜ ህሉ ስለ ዝኾነ ብፍጹም ስለ ዝተዋሃሃደ ክርስቶስ እግዚአብሔርን ሰብን ብተዋህዶ ኢልዎ ስለዚ በቲ ዝተዋህዶ ስጋና ብሓቂ ኣተንስአና ኣብ የማን ድማ ምሱ ኣንበረና እግዚአብሔር ንክርስቶስ ኣተስኦ ክብል ከሎ በቲ ዝተዋህዶ ስጋና ብሓቂ ኣተንስኣና ኣብ የማኑ ድማ ምሱ ኣንበረና ብምባል ቃል ከም ደይመውት መለኮት ከም ዘይመውት ከዓ ኣብዚ ኣብርሂልና ኣሎ ጊዜና እንጠቀመሉ عسران حدن عسران كلتن كدي أكون شيء مودة ما كلمة مودة أنا دلو أو تيالله أما نقصبن إجزابهرن كعراقي خرستس مت نخلتي أم كعرقهم أما نقصبن أما نقصاب خرستس يزمت أنا بكل نجارنا عريقنا ملكوتنا يبقوناتون إيو تبنت كناناتنا إيو أب منغو خلتي أم عراق خوينو خا نخلت هلاوي بتوحدنا حد حدهم حدا قبر إذا خمز دما نتسأل إبو أطفو وتملكوت سجانا داينا هنبر ملكوت ناتيو نخلتي أنا أب خمزي زعرقنا نخلت هلاوين بملكوت نحد حدهم كحدا زقبرنا بزي تسأل نتسأل إنا دما أطفالنا آمين ألو تسمع لنا ماما بري أتي أمنغو سبن እግዚአብሔርን ዝኾነ መተዓረቂና ኢየሱስ ክርስቶስ ምዃኑ ነቲ ሰማይን ምድርን ዝፈጠረ መለኮታዊ ኣምላኽን ነቲ ብሓጢኣት ዝወደቐ ሰብን ክርስቶስ መፂኡ ዓሪቕና እያ ትብል ፀኒሓ ቃል ሕይወት ተስማዕልና ኣራይ እምበኣር ምስ ግዜና ክንከይድ ምእንቲ እታ ግዜ ትኸይድ ኣላ ድተዳለና እንተሃሊና ዓድል ክበኩም እየ ቅድሚ ናብ ኣቦታት ምስጋርና ኣይኮልፎኩም ምእንቲ ሬድ እንተሃሊኹም ድምፂ ጌርኩም ክትጀምሩ ትኽእሉ ኢኹም እሺ ኣራይ እምበኣር ኣብ መንጎ ሓሳብ ተመፂልኩም ወይ ሕቶ ተመፂኩም ነቦታት ክትሓትዎም ትኽእሉ ኢኹም ካብዚ ብምቕፃል መድረኽ ነቦታት ክህቦም እየ መጀመርታ ኣቦይ መርጌታ ክመፁና እዮም ብድሕሪኡ ድማ ኣቦይ መልኣከ ሰላም ቃል ሕይወት የስማዓልና ኩልኹም ህዝበ እግዚአብሔር እቲ ብምሕረት ሃብታም ዝኾነ ፈጣሪና ኣበሳና በደልና ዕሽነትና ከይፀብፀበ ክሳብ ሰዓት ዝብድሓነ ሰላም ዓቂቡ ኣብዚ ቅዱስ ስፍራ በዚ ቅዱስ ኣገልግሎት ክንጋባእ ዝፈቐደልና ዝደገፈና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ከምቲ ኩሉ ግዜ ንብሎ እቲ ግዜ ናይ ጉባኤ እዩ ካብ ዘስተንተናዮ ዘለና ሕቶ ከምኡ ክንጥቀመሉ ክንተባባዕ እቲ ሓደ ዝሓተቶ ከዓ ንብዙሓት ሰባት ንዓና እውን ከይተረፈ ንከነፅንዕ ንክንርኢ ነቲ መልሲ ክንብል ብዙሕ ነገር ስለ ንምሃር
اتجزينا كابت زستنتنا بزحات كتكمو خؤلو كنحات تكلنا خابت ملسي وكابت حتو بزحات تردو يخؤلو سلازي لومي اندا زي رسيع حتو زقربي مثلا كساب حجي تزنبره استنتنو تزنبره حتو مزمورجن قال هوت يسمع لنا نخلهم اب كفلي 18 قصري 4 استنتينا زخونه ملأختي باللين ترايت زستنتنكو ككافلكم ابز قصر 4 انتاي زبل نتوم زرافقو من تخرئي كل ساعة بعلو ابزي اتي نتخدانو راسي حزرو خبا دما قبرو حاتوتو اتعاركي كدان مرعا خيتن خدنكا سلمتاي نابزاتي خابلو سلمنتاي تقمت كايبولون نسو جنا قدم مقماتو نمئتاو بقوع كم زي نبرا يرد مستحاتته ملس سلا زي نبرو ازقاته سلقالاتو እግዚአብሔር ዝተመስገነ ይሁን እቲ ምንጪ او اقميت ولو خابتن اب قدامون ዝተነበባ ጥቅስታትያ كبر نزخر سمي يخون قويتانان مدحنان يس كريستوس اتعدم نبزحات كم زعدمه بتوم زتعدمو نتعدمه قالنا بقراتهم قالنا بنستهم قالنا ببعرهم قديفومو خمز خدو مو بقرناتات كيدكم ولاتهم زعدمنا ينبغوا عند زي كونو كيدكم عدمو يلو سبات كم زمسه اتا يوحنس افوركي اتريرو استنتين وازلو جن انتايو نتوم زرافقو من تخرئي كل ساعة بعلو ابزي اتو إيلك نبيت املاقنا اتخولناسي لعلت زرعينا مقدس لعلت زرعينا كهنات دياقونات باباسات باترياركات سي بعلو يبزل زلو إلو مالتي سلازي نابتا بيت مقدسو نابتا بيت سبنت نازخونت بيت مقدس نتوم زرافقو من تخرئي كل ساعة بعلو ابزي اتيل سلازي دحان كم زقبر لهم كم زهبوهم كم زبلعوهم كم زقبر لهم يلو اب منبرو كويني كونن اب تزلو وريدو تعاتيقو خم زقلقلهم يبل مالتي سلازي كحتى خلو عركي يزبلو تي لوهاتو موغسة قالو وطايتا افو يبلو اتا سباي اتا ودي ايبلون ازنا እግዚአብሔር አይኮነን ማለት كل ጊዜ ዘረባሆም ጸጋዝ መልአ ብጫው ዝተቃመመ ትንሰማዓቱ ንበረኸት ዝኸውን ከከም ዘድልዮ ካኻን ዝኽእል ሰናይ ዘረባ ዳ ተዛረቡም በር ዘይጠቅም ዘለባስ ካብ አፍኩም አይውጻእ እዩ ስለዚህ መስተሓተተ መልሲ አይረኸበን ሕጂ ዮሐንስ አፈወርቅ ደጋዊ ወይ ከዓ ናይ ስጋ ክዳን ዘይኮነስ እቲ ዝሕተት ዘሎ ንጽህና ልቢ ኢሉ ተርጊምዎ ለብቲ ትርጓሜ ማለት ምክንያቱ ኣብ መዝሙር ዳዊት 132 ቁጥሪ 9 እንታይ ዝብል ካህናትካ ጽድቂ ይልበሱ ትእዛዝ ማለት ካህናትካ ጽድቂ ይልበሱ እቲ ሁሉ ብሕጊ ሙሴ ኣብ ኦሪት ዘለዋውያን ተሰሪዑ ዘሎ ክዳን ካህናት መጠምጠሚያ ካህናት ኤፎድ ካህናት ገለ ዝብል ኩሉ ዓቢ ምስጢር ናይቲ ውሽጫዊ ልብሲ ምልክት ኮይኑ እዩ እግዚአብሔር ንሙሴ አዚዝዎ ሙሴ ከዓ ነቶም ባስልኤልን ኤልያብን ዝበሃሉ ኣምላኽ ጥበብ ዝሃቦም ነቲ እግዚአብሔር ዝቀረጾ ኣርዩ ከምዚ ዓይነት ስሩሕ ምስ በለሳቶም ሰሪሖሞ ብመንፈስ ቅዱስ ተመሪሖም ዝኾነ ትርእስትና እንታይ እዩ ብዛዕባ ንጽህና ልቢ ብዛዕባ ግብሪ ጽድቂ ምዃኑ ኣብ ራእይ ዮሐንስ 19 ቁጥሪ 8 ብን ዝበለ ጻዕዳ ሻሽ ጽሩይ ክዳን ተኸድነት ከዓ ተዋኽት ክደን ከዓ ተዋህባ እቲ ሻሽቲ ድማ ጽድቅቶም ቅዱሳት እዩ እዚ ጻዕዳ ክዳን ተባሂሉ ዘሎ ግብሪ ጽድቂ ናይቶም ቅዱሳን እዩ ኣሰሮም ይጥለል ኣቦታትና ካህናት ይኹን ኣቦታት ይኹን ኣዴታት ይኹን ብጥልፊ ብዙርያ ትእምርተ መስቀል ዘለዎ ዓቢ ትርጉም ዘለዎ ግዳማዊ ክዳን ክንክደን ከም ባህልን ልምድን ዝኾነ ናይቲ ውሽጫዊ ንክደኖ ጻዕዳ ክዳን ሞዴል ወይ ከዓ ምልክት ወይ ሲምቦል ኮይኑ ምእንቲ ከገልግል
ስለዚህ ክዳንና ሁሉ ግዜ በዓሊ ኣውደ ዓመት ኢልና ክዳን ክንቅይር ከለና ናይ ውሽጢ ክዳን ከም ዘድሊ ሕጂ ባዕሉ እዩ ዝኣቱ ኢሉ ዮሃንስ ኣፈወርቂ ነቶም ዕዱማት ክርኢ ባዕሉ እዩ ናብኡ ዝኣቱ ኢሉ እቲ ዘጋጠመ ውሳኔ እቲ ሳዕብየን ክሳብ ክንደይ ከቢድ ምዃኑ ዮሃንስ ኣፈወርቂ ናብቲ ኩነታት መሊሱ ከስተንትኖ ከሎ ልክዕ ኣብ ልዕሊኻ ዝውሰን ዘሎ ውሳኔ ኮይኑ ተሰሚዕካስ ክሳብ ራዕራዕ ትብል ዝገብር ማለት እዩ እንታይ እዩ ዝብል ሽዑት ንጉስ ንገላውኡ በሎም ኣእዳውን ኣጋሩን ኣሲርኩም ኣብቲ ናይ ወፃኢ ጸልማት ደርቢዎ ኣብኡ ብኽያትን ምሕርቃ ማስናንን ክኸውን ኢሉ ጸልማት ኢሉ ብኽያት ኢሉ በቃ ኣውታ ኣሚሃ ይከውን ክላህ ዘእይበቁዕ ክላህ ኣሚኣ ይከውን ገኣር ዘእይበቁዕ ገኣር ኣቢሃ ይውህ ዛንብእ ከመ ማየ ክረምት ዘእይበቁዕ ኣንብእ ኣብ ቅዳሴ ኣትናቴዎስ ሽዑ ብኽያት ክኸውን እዩ ዘይጠቅም ብኽያት ሽዑ ኣውያት ክኸውን ይረዳእ ግን የለን ኣብቲ ሓዊ እንዳተለብለብካስ እቲ ሓዊ ጸልማት ኢልዎ ብርሃን ወይ ብልጫ የብሉን ኢሉ ኣብ ተግሳጽ ኣብ ምዕራፍ 4 ከምኡ ናብ ትርጓሜ ወንጌል ዮሃንስ ኣፈወርቂ ብቐንዱ ዝዘለናዮ ሃይማኖት ኣበውን ናይ ዮሃንስ ኣፈወርቂ ማለት እዩ ምስኡ ኣተሓሒዙ ይምፅኡ ሕጂ ጸልማት ኢልዎ ኣውያት ኢልዎ ረዳእ ዘይብሉ ግን ብዘይ ምቁራጽ ካብቲ ዘይጠፍዕ ሓዊ ኢሉ ሓሰኹኡ ዘይጠፍእ እቲ ሓዊ ዘይጠፍዕ ሓሰኹ ከዓ ዘይድቅስ ኢሉ እቶም ነቲ ነብሳዊ ሰብነትና ዝምንጭቱ ሓሰኻታት ወይ መናፍስቲ ወይ ኣጋንንቲ ዕረፍቲ የብሎምን ኢሉ ስለዚ ኣውያት እዩ ነቲ ኣውያት ዝረድእ ከዓ የለን እዩ ስለዚ ከምዚ ከፍራሓና ከርዕደና ኢሉ ዘይኮነስ ክሳብ ክንደይ ነታ መዓልቲ ፍርዲ ምጥንቃቕ ከም ዝግባአና ክገልጽ ኢሉ እዩ ማለት እዩ ኣብ ካልኣይ ቆሮንቶስ ሐዋርያ ቅዱስ ጳውሎስ ምዕራፍ 5 ብዛዕባ እታ ምድራዊት ሰብ ድንኳንና እንተፈረሰት እኳ ብኢድ ዘይተሃንፀት ሰማያዊ ቤት ኣላትና ምስ በለት እንታይ እዩ ዝብል ኣብ 2:3 ምንም እካሉ ብሳት እንተኾንና ዕሩቃት ኮይንና ከይንርከብ ኣብታ ሰማያዊት ቤትና ክንለብስ እናናፈቕና ኣብዚ ንዳናፈቕ ኣሎና እዩ ብኩሉ ጸጋ ከሊልዎ እግዚአብሔር ብትእምርትን ተኣምራትን እናሃለዎ ሳልሳይ ሰማይ በፂሑስ ግን በቃ ዕሩቃት ኮይንና ከይንርከብ ሕጂ ዝተፈላለየ ልብሲ ዝተፈላለየ ዘበና ምጾ ዝተፈላለየ ናይ ቤተ ክርስቲያን ማዓርግ ዝመስል ብዙሕ ነገር ክንክደን ንኽእል ኢና እዚ ግን ካብዚ ስጋ ሓሊፉ ምንም ኣኽሊሉ ካብኡ ካልኡ መጠምጠሚኡ ጀብ ጠባቡ ዋላ ሓንቲ ካብዚ ነዚ ስጋ ሓሊፉ ካብኡ ዝሰግር ነገር የብሉን ማለት ኣብ ቁጥር 4 ካልኣይ ቆሮንቶስ ምዕራፍ 5 ዘለኹ ንሕና ኣብዚ ድንኳን ዝኸሎናስ እቲ መዋቲ ብህይወት ምእንቲ ክውሓጥ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይትፈቱ ከቢድና ነስቆርቁር ኣለና ኢሉ ናይ መወዳእታ መልእኽቱ ብዛዕባ እዚ ክዳን መርዓ ዘይተኸድነ ብዛዕባኡ ጥራይ ኣዘንቲና ኣብቲ መርዓ ክዳን ዘይብሉ ሰብኣይ ጸኒሑ ዳሕራይ ኣውፂኡ ኣሲሩ ጉሒፍዎ ከምኡ ኸይንብል ምእንቲ ኣነብኡ ኸይህሉ ኣነብኡ እንደዝህሉ ክንብል ምእንቲ ኣብ ቁጥሪ 9-10 እንታይ ኢሉ ነፍሲ ወከፍና ኢሉ ነቲ ብስጉኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክንለብስ ብግዲ ክንገሃድ ኢና ኢሉ ብግዲ ኢሉ ፈቲና ጸሊእና ጻድቕ ሓተ ኣማኒ ከሓዲ ዝኾነ ብግዲ ኢሉ ስለዚ ድማ ኣብ ስፍራና እንተሊና ወይስ ኣብ ወፃኢ ንዕኡ ኸነሐጉሶ ንጽዕት ኣሎና ክብሪ ንዝኽርስም ይኹን ስለዚ ነዚኣ እዩ ኣስፊሑ ገሊጹ ሐዋርያ ዮሃንስ ኣፈወርቅ ኣብ ቁጥሪ 4 ነቶም ዝረፈቁ ምእንቲ ክርኢ ኩሉ ሳዕ ባዕሉ ኣብዚ ኣትዩ እግዚአብሔር ይርኢ ኣሎ እግዚአብሔር ይርኢ እዩ ኩሉ ግዜ ከም ዝኽንብል ማለት ሰባት ዘይክርኢ ይኽእል እዮም ሰባት ዘይክፈልጡ ይኽእል እዮም ንሰባት ብዙሕ ነገር ክንብል ንኽእል ኢና ግን እቲ ኩሉ ዝርኢ ነፍሲ ወከፍና ነቲ ብስጉኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና ስለዚ ድማ ኣብ ስፍራና እንተሊና ወይ ኣብ ወፃኢ ንዑ ኸነሐጉስ ንጽዕት ኣሎና ስለ ቃላቱ እግዚአብሔር ዝተመስገነ ይኹን ከምቲ ዕራቕ ዝኾነ ጸንሐስ ከምቶም ልብሰ ግርማ ተኸዲኖም ኣብ መርዓ ትገንሸል ክዳውንቶም ብደም ትገንሸል ሓፂቦም በቲ ብርቱዕ ፀበባ ሓሊፎም ናይ ዓወት መዝሙር ጨናፍር ስየ ሒዞም ናይ ዓወት መዝሙር ዝምሩ ክፍልና ኣብ ደብረ ጽዮን ምስቶም ሕውታት ክኸውን ናይ እግዚአብሔር ቅዱስ ፍቃድ ይኹነልና ስለዝተፈቅደለይ ብልቢ የመስግን ንዝተረፈ ኣገልግሎትና ናብ ሓውና ዲያቆን መሓሪ ኣውደ ምህረት
آمين قال وتسمع لنا أبز بمقصال دما أبونا أبو ملاك سلام حافشاوي أستنتنون مبرهن معدان مهرن هيبهم بصولة كحصولنا مدرخنا أبونا بملاك سلام راية ديكون زمن أقلقلتك يبارك كبرنا مسكانا نعم لاخيكون ربنا قال وتسمع لنا مزمور الزمركي حفتنا عملو زماري ملاخت يسمع لنا نتا مزمور بتقسي كمون كابزخن مهارو زمسنا هاي قدوس يوحنس أفوركي صحافو يتردعكم يستنتنكم كلنا زخون حسابكم كتبوا زمسخن زيابير زمن أقلقلتكم يبارخ كم تنمهارو زلنا كم فري كنبرلو بمنفس كنعبيلو دما أملاخنا كلنا تي زرعنا زلو قالو أوشتنا خفر دما معلو يردعنا أب قطري أب كفل 19 يقرتا قطري شمنتا كرئي صنيحة مئنتزي أنا خا بقويتا يسوس كريستوس مؤمنكم سميعة بلا بقويتا يسوس كريستوس مؤمنكم سميعة نتم بقناتي هايمانوت زأمنون بقنع هود ما زنوبرون أبتزمت بزعبا تي أبقو تداليو زلو كبري تزاربه إلو نتم بقنع هايمانوت زأمنون بقنع هود ما زنوبرون مش أمان كادما أنا بابرانا أكايدانا هيوتنا بخمين مرحة مجلسي اتقعون عمنتنا إمالتيو قنو عمنت اندحرال ليو قنو تقبار كلو النايو قنو تقبار تولي دما هيوتنا دما زقنعن زصبقن كون ايو مالتيو مغنياتو حواريا يعقوب كمتي ابز حلف زرعنايو ام معراف كلته انت ايلو امنت بزي قبري موتئا ايلو ابز دما بقنعت هايمانوت زامنون بقنع هيوت دما زنوبرون نتا قنعتي صنعتي إلنا النختلا النسعبا زلونا امنتنا تأمنتنا أوشتنا خوينو إتا أوشتنا زلو امنت دما بدنجة بنا بابرانا بكايدانا بهيوتنا دما كن قلصان كن نبرلون أما فرنايتا قنعتا هايمانوتن بقنع هيوت من بارن دما ابتزمص عالم بزعبات تدالي زلو كبري تزاربه إلو كلتا تغسي تقيسو رمية معرف شمنته وطرع سران حدن كساب سران شدشتن قدامي بيترس معرف حدا قطر 4 قطر 3 بحنسا انزلوا غزيان مقطاب كابتا قدامي تملكت بيتروس معرف حدا قطر 3 قطر 4 زلا خنببيه اتي نزي حلفن نزي رأن اتنزي حلفن زي رخصن زي صملون اب سمايات تارني بالكم زلو
رستي بناي يسوس كريستوس تنسائي كاموتات بزح محرت نهياو تسفى بحدش زولدن أملاخنا أبوغيتانا يسوس كريستوس يبارخيلو كبرنا مسغانا ان أملاخ يكون نتم بقناعات هايمانا زنبرون بقنع حيوت دما زنبرون ابتزمت عالم بزعبات تدالي زلو يلو استتدالي لنا زلو اتنتم بقناعات هايمانوتن بقنع حيوتن زنبرو تدالي لهم زلو انتا ايون دحريلنا زي حلفن زي ركسن زي صملون اب سمايات تأرني بزلو رستيو إلو مخنياتو نايز عالم كل انتايو يحلفيو رخصاتيو يصمليو يرقفيو ينقصيو كم زي نبردما يخون ايو ابتزمت عالم تداليلنا زلو نعنا قنا زي حلف زي ركس زي صملو اب سمايات تقاريب لنا كم زلو رستي يو زنقرنا زلو زدما بناء يسوس كريستوس تنساهي كاموتات ببزا مهرات نهيا وتسفى بحدش زولدنا أملاخنا أبو غيتانا يسوس كريستوس يبارخلو كبرنا أملاخ يكون أما كلتا نقرين أبزي أن حتى الزلنا كنعت أمنة كنعتي هيوت بقنع من الزعمنيلو بقنع هيوت دماء زنوبرو نتاقنعت أمنة نأمناسي بقنع مقد بقنع هيوت دماء كنبرا كلنا وصيئتنا يزدما غزياو زي كونه زل علماوي مدراوي زي كونه دما سماياوي كابسب زي كونه كاب املاخ كابسب سلطان زعليم زي كونه دما كابت مدرن سباين زفطر املاخ اب غزاتو اب سلطانو ام نغسنتو زنبره زلو نزل عالم دما زنبر كاو دما انقبلو زي ركسن زي حلفن زي صملون تداليلنا كم زلو يو إذ قال زي زنقرنا زلو امو إذ تسفازي إذ سفرازي نعنا تداليلنا كم زلو تسفا إنا قبرنا أبتان أمناك تأمنت قنع هيوات صبق عنا بابرا كلوانا دما يابيهر نخلنا يحجزنا خنياتو امنات بزي قبري انت ايلوا موتي ايلوا صوم بزي صلات واقع يبلان امنات بزي قبري دما موتي اذن صوم زلنا حج صوم صلات انت زي الليوا سنة مقبار انت زي الليوا قال املاك انت زي الليوا سجدات انت زي الليوا سناي قبر انت زي الليوا من البات ابطعنانا ويدما ابناي ميزاننا كبدت لو تخر خون اب هيوتنا كن زوم صلوت يلن اما سلازي كنتي صوم مصلوت امنا دما تقنعت امنا دما مسكنو هيوت انبابرا ياتخيد مزمس ان خيد دما زي حلفن زي رخصن زي صملن اب سماي تداليلنا كم زلئيو زي نتاسفقال زنقرنا زلمو سلخلو جابير املاخنا كبرنا مسغانان نعو يخون ناي قبر سبات كنكون نتقنعتها هما امنتنا سناي قبري بقنع مقدي
تكون عوت كان نصبار قدما እግዚአብሔር ንኩልና ይحግዘና ስለ ሁሉ እግዚአብሔር ምስጋና ይብጽሐዮ حراي مدبنا بصلوت كنعصو اسم اب وولد ومنفس قدوس احد املاك امين قدوس እግዚአብሔር املاخنا ስለ ሁሉ ተመስገን ابعد منا زمعت زي انزال ساعات زي انز وسكانا نتازهب كنا ساعتن معلتن دما ابز قدوس غبا ازي كنساتف سلاز جبر كنا كبرن مسكانا نخايكون زغبا ازي دما غبا قدسان غبرلنا كبر خاز قلصلو احنا بمنفس نعبيلو اب سماي دما اب غبا قدسان انصنبرلو غبا غبرلنا املاخنا ازي انمحارو زلنا كنفلطو فليطنا دما نعخا خفلطنا املاخنا اسخ حجزنا نسمع من باب طرح لمد خيكوننا كم تنسمعون ننببون كنبر እግዚአብሔር املاخنا اسخ ردعنا سلا كله تمسجن صومنا بارخلنا قدسلنا بوتاتنا نبيات كم تقبل كلمنا عنا دما تقبللنا الصوم ذا املاخنا لدتك نركب نصوم زلنا صوم يمو بزي صوم زدما لب كلاتنا اسخا تولدلو كون بصوم زي لب كلنا نعخان خبري زدالو صومن صلوتن سواين غبرلنا سلام جمير كاب سلام فصمنا برهان لدتك بدحنا سلام ابصحنا ابزا سعزي املاخنا ابطميت اب عرقان اب صمئي اب بيت مأسرتي اب اهتا اب حزن اب بخيات اب واي واي تازلو بقفي حوز صبابهم بقطروز صلمتهم بزحات اللهم ولا حبلهم املاخنا ولا حبلهم املاخنا مساكين تصفهم يزهوهم مهديهم نؤسرات مفتحهم بطميات صقابهم حزنان مصننعهم السخاخم املاخنا كل نجرنا خالفنا نهبك لنا موداتنا صبقلنا كم محرت كم بدلنا يتخيدنا زب هاجرنا نا غرابتنا تسكفنا زن صلالونا زلو وروق دم املاخنا خم تكي ابننا ياكل بلنا نزان نبرلا زلنا هاجر دم املاخنا سلام هبا بحد خلتي حماق زغبرو بزحات بمليونات سب كي قدو املاخنا كمزي لنقنا ب حنتو قال 10 عامات حدا ود 14 حدا غاز غاطمو ممو بتناتم موت سبب دما بزحات سدتنياتات اب صقم زئت خوينو زل املاخنا هاجر كل امو تمحماق زغبرو اعداوم سرلنا صبق احسبلنا نادينا قدس رنجل مريم مالادنت ناي ملاእክት ተራዳእነት ناي نبياتن حوارياتن صادقانن سماعيتاتن ጸሎታይ ትፈለየና ትወለድና يم كلن باريكا قديسكا ناتكا غير كعبيلنا اب سمايات تنبر ابونا سمكا يقدس منግስትካ ትምጻ صادقان تاب سمايكم دما مدري يكون علت مغبنا لمهبنا حنان زبدلنا بدلنكم تحدقنا لهم بدلنا اوسانا دقلنا وقفاد احنا نمبر فتنا يتقتونا انجستن حيلن كبرن نزل عالم ناتكايما امين اوزت يا مريم ناي قدوس جبريل ملا سلام لك له حلنا قدنقلي خي بسغاخون دنقلي خي قدي جابير صوات قويتا سراوي سلام لك له نسخي كابان السبرختي خي فركر سخون برخيو وملي تتصقا جابير مساخيو وفست الدس بالكي حتيات ناصر يلنا نفت تودخي يسوس كريستوس منتانا حرات لمن لنا امين اشتاوي سرق جينا املاكنا مدان يسوع كريستوس كاني كانا سريات ادم ساسي ابسا ولد لبرو كساتي برهان انتم اوي كانات اوي دياقونات ودوان سارغو صنات ببسمكم كنو فتانون صحن يرسينس كلون سمات جيو مهارن كريستوس مل 10 تخلت جيو مهارن كريستوس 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 كمون بنت اجزتنا مريم مهارن كريستوس مل 10 تخلت بنت اجزتنا مريم كريستوس بنت اجزتنا مريم كريستوس بنت اجزتنا مريم مريم كريستوس
بأنت أجزيتنا مريم هرنكسوس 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 بأنت أجزيتنا مريم مهرنا كريستوس أجا قويتنا إيسوس كريستوسن فقر إجابه ربون حبرة منفس قدسن أبلع علينا أبلع لكلكم أبلع لزبيت الزن عصفن دربن كويني ورد كبرنا مسكانا أملاك يكون صلنا يسألوت يا بير سمعه تمهرنا يقالوا دما احنا نبرلو أبكن حدا سلاسة سسام يتسنى فرقم فريلو يا بير يحجزنا نخلكم زمن أقل قلتكم يبارك مسانا زو على يا بير أملاكنا سلام ليت دما يقبر لنا بركم شد آمين ربنا قال هو تسمعنا نخلهم أبدا نخلهم سأبتهم ديوكونات بروخ ليتي نخلنا آمين بروخ ليتي أجميرو زفت سمنا دولة بحري زابير أملاخنا كبرن مسكانا نعيب صحيو دحن حدرو بروخ ليتي بروليتي دعم دارو عليه وتسمعنا قلبت كمبر آمين يسمع لنا بروخ ليتي آمين